መጽናዕቲ ግበሩ። ድሓር ከምዚ ከማይ፣ ኣንታ ሕጂ ሲ እንታይ ማለት እዩ? 25 ምስ ሓለፍካ እዩ ኩሉ ዝርዳእካ። 18 ኖርማል እዩ። 18 ኖርማል እዩ። 18 ቺል ኢኻ ዘለኻ። ኖርማል ኢኻ ትንቀሳቐስ፣ ኖርማል ኢኻ። ዓለምሲ ኖርማል ከምኡ ትሓስብ ኒኻ። 25 ምስ ኣተኹም ግን ከምዚ ከማይ ብፍላይ ትኾንኩም። ሰላም። ኣብ ህይወተይ ዘጣዕሰኒ ነገራት ኣሎ። ብዙሕ ኣይኮነን፣ ግን እዚ ኣነ ዝገበርክዎ ጌጋታት ወይ ኣነ ዝወሰድክዎ ስጉምቲ ኣብ ካልእ ከይድገም፣ ገለገለ ከምዚ ከማይ መንእሰያት ከኣ ካብዚ ጌጋ ናተይ ክትመሃሩን ዝሓሸ ምርጫ ንክትወስዱን ኢለ ዝሰርሕ ዘለኹ። እዚ ብዛዕባ ህይወተይ ስለ ዝኾነ ንኻልእ እምልከት ኢለ ኣይኮንኩን፣ ግን ከም መንእሰያት ኣብ ዕስራታት ዘለኹም ብፍላይ ኣነ ካብ ዝተምሃርክዎ፣ ኣነ ካብ ዝተጋገኽዎ ወይ ካብ ዝወሰንክዎ ውሳኔታት ገለ ገለ ቀሲምኩም ንዓኹም ንህይወትኩም ዝዋፅኣኩም ክትገብሩ። ሕራይ፣ መጀመርታ ሽመይ ክላለየኩም። ስመይ ቤንሁር መሓሪ ወልደ ዮሃንስ ይበሃል። ኣብ ኣስመራ ማይ ተመናይ ተወሊደ። ኣብ 2010 ካብ ኤርትራ ወፅየ። ካብ 2010 ክሳብ 2019 መወዳእታ ካብ ኡጋንዳ ተቐሚጠ። ከባቢ 10 ዓመት ማለት እዩ። ድሓር 2020 ክሳብ ሕጂ 2025 ከዓ ኣብ ካናዳ ይቕመጥ ኣለኹ። ሕራይ፣ ቀዳመይቲ ኣብ ካናዳ ምስ መጻኹ ካብ ዝተዓዘብኩ ኣነ ዝነበረኒ ጉድለታት እየ ክንዛረብ። ምጽእ ምስ በልኩ፣ ቀዲመ ዘስተውዓልክዋ ነገር፣ ተምሃራይ ከለኹስ ክቐስሞ ዝግብኣኒ ግን ከኣ ዘይቀሰምክዎ ክእለታት ወይ ጥበባት እዩ ነይሩ። 10 ዓመት ኣብ ኡጋንዳ ተቐሚጠ፣ እታ ሓንቲ እንኮ ሞያ ሒዘያ ዝመጻኹ መካኒክ ጥራይ ነይራ። 10 ዓመት ኣብ ኡጋንዳ ተቐሚጠ። ሕጂ እዚ ክብለኩም ከለኹ ፈለኛሞ ፈቲነ ነይረ። ካልእን ካልእን ሞያታት፣ ምሽላም ድዩ ገለ ነንእሽተይ ግን ክሰርሓሉ ዘይክእል ጽቡቕ ገለ ደይመለኽክዎ ሞያ። 10 ዓመት ኣብ ኡጋንዳ ተቐሚጠስ ሓንቲ ሞያ ጥራሕ ሒዘ መጸ። ኣብዚ ዓዲ ምስ መጹ ካብ ካናዳ ሽዑ ምስ ረኣኽዎ እታ ደለትኒ ጥበብ እሳ ኮይና መብልዒ ተጸኒሓ። ዕድል ገይረ ዋላ ካልእ ካልእ ስራሕ ተሰራሕኩ፣ ካልእ ገንዘብ መምጽኢ መንገድታት ተረኸብኩ፣ እታ ሓንቲ እንኮ እንጀራ ዘምጽእ ዝረኸብኩላ መንገዲ ግን ከም ሜካኒክ ኮንካ ምስራሕ እያ ነይራ። ገለገሊኹም ልክዕ ከምዚ ከማይ ኣብ ኡጋንዳ 7 ዓመት 8 ዓመት ዝገበርኩም ኣለኹም። ገና ናብ 10 ትበጽሑ ቀሪብኩም። ምን ይበልኩም ኣይኮንኩ ዘለኹ፣ ኣብኡ ነዊሕ ክትቅመጡ፣ ነዊሕ ክትነብሩ፣ ከምኡ ኣይኮነን ትምኒተይ። ገለ ሞያ ግን ሒዝኩም ምጹ። ክልተ ሰለስተ ተገበርኩሞ ከዓ ተመራጺ። 10 ዓመት ኣብ ሓደ ዓዲ ተቐሚጥካ ሓንቲ ሞያ ሒዝካ መጺኻ ማለት ሞት እዩ። ናይ ብሓቂ ነረኩም ዘለኹ። ሓንቲ ሞያ ኣብ 10 ዓመት ሓደ ሰብ ዲግርን ገለን ሰቒሉ ክንደይ ክእለታት ክኢሉ ክመጽእ ከሎ ኣነ ሓንቲ ሞያ ጥራሕ ሒዘ መጺአ። ሕማቕ ኣለዎ ኣብ ህይወት ኣይኮን ዝብለኩም ዘለኹ። ክኸውን ዝግብኦ ነይሩ ግን ብዙሕ ሞያ ክሕዝ እዩ። ናው ሓደ ሰብ ወዲ 18 ዓመት ምስ ኮነ ካብኡ ንላዕሊ ናይ ነብሱ ሓላፍነት ክወስድ ኣለዎ። እዚ ክብል ከለኹ እቲ ንወስዶ ውሳኔታት ወይ ክንወስዶ ዘለና ክእለታት፣ ጥበባት፣ ሞያታት ምሓዝ ድዩ? ብፍላይ ንወዳት፣ ብፍላይ ኣወዳት እዚ ናይ ካምባላ ፋን ገለ ኬፋት ዶ ገለ ዶ ፈጺሙ ይሰርሕን እዩ። ፈጺሙ፣ ፈጺሙ። ምኽንያቱ ንሕና ከም ኣፍሪቃውያን ክልተ ሳብ ሰሪሕና እቲ ፍርቂ ጸዓዱ ዝረኽብዎ ዕድላት ክንረክብ ንኽእል። ልዕሊኦም ክልተ ሳብ እናሰርሓና ትሕቲ ፍርቂ ናቶም ዕድል ንኽንረክብ ኢና ክልተ ሳብ ንሰርሕ ዘለና፣ ክንጽዕር ኣለና፣ ክንዕወት ኣብዚ ዓዲ እንተኾይኑ ማለት እዩ። ስለዚ ሓንቲ ሞያ ጥራሕ ሒዘ ምምጸይ ብጣዕሚ ኣጣዕሰኒ። ካልእን ካልእን ሞያ ክመሃር እኽእል ከለኹ ማለት እዩ። ኣይገበርክዎን። እዚኣ ግን ደሓን ሞያ ብብዝሒ ሒዝኩም ውጹ። ሓንቲ ጽቡቕ ልዕሊ ተግበርኩም ምሃብ ተመራጺ። ስለዚ ካባይ ተምሃሩ ብዛ ሞያ እዚኣ ዝብልዋ ክልተ ሳብ ወስኹሉ እቲ ሞያ ዘለኩም። ዘይሓዝኩም ተለኹም ከዓ ተጓያዩ። ሕጂ መደብ ተለኩም ተጓያዩ። ኣብዚ መጺኹም ቀባሕባሕ ክትብሉ ኢኹም። ካልኣይቲ ነጥቢ ኣተሓሕዛ ገንዘብ ማለት ናይ ፋይናንስ ኣፍልጦ። 10 ዓመት ኣብ ኡጋንዳ ገይረ ሕጂ እውን ክነግረኩም። ብትምህርቲ ተማሂረ ኣብ ሓደ ሜንጎ ሲኒየር ስኩል ዝበሃል እየ ተማሂረ ኣነ ኣብ ካምፓላ ማለት እዩ። ካብ ሲኒየር 1 ክሳዕ ሲኒየር 4 ተማሂረ። እዚ ኩሉ ተምሃርክዎ ግን ኣካውንቲንግ ኢሎም ይጀምሩኻ፣ ሓደ ዓመትን ፈረቓን ትምሃር፣ ካልእ እውን ኣሎ ናይ ማትስ፣ እዚ ኩሉ ግን ናይ ፋይናንሻል ገንዘብ ኣተሓሕዝኡ ጥበብ ኣድልዮ እዩ። ገንዘብ ብጣዕሚ ጥበብ ኣድልዮ እዩ። ናይ ዝሰራሕካ ኣይኮነን፣ ክንደይ ሴቭ ጌርካ እዩ፣ ክንደይ እቲኻ ኣይኮነን፣ ክንደይ ሴቭ ትገብር እዩ፣ ክንደይ ሲ ሴቭ ክትገብር ትኽእል። ፋይናንሻል ኣፍልጦ ዝበሃል ኣይነበረን። እንጂ ኩሉ ሰብ ብተፈጥሮ እኮ ገንዘብ ክቐምጥ ይደሊ እዩ፣ ወይ ገንዘብ ሒዝካ፣ እቲኣ ሴቭ ጌርካ፣ እቲኣ ቀሚጥካ። ብልክዕ ግን ፋይናንሻል ኤጁኬሽን፣ ናይ ፋይናንስ ትምህርቲ ባዕሉ ርእሱ ዝኸኣለ እዩ። ኣብዚ ዓዲ ብንኡሶም ከለዉ፣ ኣብ ካናዳ ማለት እዩ፣ እቶም ቆልዑ ብዛዕባ ክረዲት ካርድ፣ ዴቢት ካርድ፣ ኣበየናይ ገንዘብ ተቐምጦ፣ እንታይ ትገዝእ፣ ኦንላይን እንታይ ትሸይጥ፣ ኩሉ እዮም ዝፈልጡ። ኣተሓሕዞም መወፃፅኦም ናይ ገንዘብ ኩሉ እዮም ዝፈልጡ። ኣነ ካብ ኣፍሪቃ ሰሪሕካ ትኣቱ፣ እታ ስራሕ ከማን እግዚኣብሔር ይሃቦ፣ እቲ ንዓይ ስራሕ ዘእተወኒ፣ እቲ ንዓይ ሜካኒክ ዝመሃረኒ፣ ዮሴፍ ሃብተ ይበሃል፣ ንዓይ ዝመሃረኒ። ፋይናንሻል ኤጁኬሽን ሕዙ። ዋላ ጉግል ሪኢኹም ዲኹም? ሕጂ እንደይከውን ከምዚ ነቒሐ ነገራት ብዩቲዩብ ጥራይ ክትመሃር ከም ትኽእል ምስ ፈለጥኩ፣ ዩቲዩብ ሪኤ ድመሃር። ኣለዉ ብዙሓት ሓበሻ ካብ ብዛዕባ ፋይናንሻል ኤጁኬሽን ዝዛረቡ። ፋይናንሻል ኤጁኬሽን ሃለኹም፣ ብዛዕባ ፋይናንስኩም ፍለጡ። ናይ ገንዘብ ናይ ቁሩብ ደቐመጥካ ኣይኮነን። ከመይ ኢልካ ገንዘብ ተእቱ ንባዕሉ ምስጢር እዩ። ክንደይ ኣለዉ ኣብ ጁባ፣ ክንደይ ንፉዓት፣ ክንደይ ኣለዉ ኣብ ኣንጎላ ንፉዓት፣ ክንደይ ኣለዉ ኣብ ካምፓላ ንፉዓት፣ ቢዝነስ ገይሮም ገንዘብ ኣታውን ወፃእን ዝፈልጡ። እቲ ምስጢር ስለ ዝፈለጥዎ እዮም። ኩሉ ምስጢር ኣለዎ። እንተኾነ ግን ከምዚ ብግሉፅ ስለ ዘይዛረብ እቲ ሰብ ሓንሳእ ቢዝነስ ረኺቡ ስቕ እዩ ድብል። በዚ ምኽንያት ከዓ ሰብ ኣይፈልጥን እዩ ብዛዕባ ፋይናንስ ድዩ፣ ብኸመይ ኢልካ ገንዘብ፣ ways of generating income፣ መንገዲ ገንዘብ መእተዊ። ፋይናንሻል ኤጁኬሽን በጃኹም፣ በጃኹም። ከምዚ ስቕ ኢልና ኣይንጓዓዝ። ማለት ኣነ ስቕ ኢለ እየ መፅአ ኣብዚ። ተማሂረ፣ ትምህርቲ ወዲአ፣ ድሓር ናይ ቋንቋ ትራንስሌተር ኮይነ ሰሪሐ፣ ድሓር ሜካኒክ ኮይነ ሰሪሐ፣ ግን ካናዳ መፅአ። ኣብዚ ሽዑ ቋሕ ተበልካ፣ ሰም ተበልካ ምድሪ ኮይና። ፋይናንሻል ኤጁኬሽን ግበሩ። ቤንቲ ጭንቂ ከይኣተኹም ፋይናንሻልኩም ፍለጡ ንኹሉ። ሳልሰይቲ፣ ብዛዕባ እምነትኩም ፍለጡ። ኣነ ፈላጥ ኮይነ ኣይኮንኩን። ስለ ብዙሕ ኣነ ተዋህዶ እየ፣ ተዋህዶ እየ እምነተይ። ሓደ ሰብ ከካትዓኒ መፅዩ 100 ብ100 ከምዚ እዩ፣ ከምዚ እዩ፣ ከምዚ እዩ ተዝካትዓኒ ግን 100% ዲፈንድ ክገብር ኣይክእልን። ስክሪፕቸር ናይ ባይብል ኣምፅኤ፣ ኣብ ባይብል ከምዚ ይብል፣ መፅሓፍ ቅዱስ ከምዚ እናበለ ኢለ ክካታዕ ኣይክእልን። ክንደይ ግዜ እንዲ ኣብ ጉባኤ ከይደ፣ ክንደይ ግዜ እንዲ ኣብ ቤተክርስትያን ከይደ፣ መፅሓፍ ቅዱስ ግን ኣየንብብን ነይረ። ኣበይ ዓዲ መፅእ ኣለኹ ሕጂ? ኣብ ካናዳ። እግዚኣብሔር የለን ዝብሉ ዓዲ። ዓይኒ ዓይንኻ እንዳጠመቱ፣ ገለ ይዓጥም፣ ገለ ይዓጥም። እዚ ዘለናዮ ዓዲ ንእምነትካ እዩ ዝፈታተነካ። ግደፎ ካልእ ብሜድያ ሰብ እንታይ ይብል ኣሎ ገለ የለን። እንተ ደኣ እታ ትኣምኑላ እምነት ኣላ፣ ዝኾነ ይኹን ክርስትያን ይኹን ኣስላማይ ይኹን whatever it is፣ በታ እምነትኩም ግን ነቒሕኩም ውፁ ወይ ፈሊጥኩም ውፁ። ኣብዚ ምስ መጻኹም፣ ብጣዕሚ ፈታኒ ዓዲ እዩ። ኣብ መንገዲ ረኺቦም፣ "What, there is no God" ክብሉኻ እዮም። "There is no God." ሽዑ ንስኻ እንታይ ትብል? "There is God, I'm Orthodox." "How do you know?" እንታይ ይብል እቲ ባይብል? ንስኻ ከምዚ ክካትዑኻ ከለዉ ክትምልስ ክትክእል ኣለካ። ሕጂ ኣነ ብዙሕ ኣፍልጦ የብለይን። ኣግሂደ እየ ዝነግረኩም ዘሎ። ከምዚ ከማይ ከይትኾኑ ከዓ ኣንብቡ። ሕጂ እወ፣ እዚ ዝብለኩም ዘለኹ የዕርዮ ኣለኹ፣ የንብብ ኣለኹ። ቅድሚ እዚ ምብፅሖ ግን ኣንብቡ። ኣዘርዋይዝ ከምዚ ከማይ ከይትኾኑ። ስቕስቕ ከይከውን ሕቶ ምስ መፀ፣ ተሪ ሕቶ፣ ንእምነትካ ዝፈታትን ሕቶ ምስ ሓተቱኻ፣ ኖ፣ ካብኦም ህደም ደይኮነስ፣ እዋ፣ ንምንታይ እንድሕር ደኣ ትኣምነሉ ኮንካ ክትካትዓሉ ዘይትኽእል? ምክንያቱ እምነት ሓደ ወሳኒ ናይ ህይወት ነገር እዩ። ከምዚ ባይ ዘ ወይ እንዳበልና ስቕ ኢልና ቸርች ንኸይድ፣ ጉባኤ ንኸይድ። መጀመርታ ኣብ ሜንጎ ዝበሃል ቦታ ነይሩ፣ ጉባኤ ዝካየደሉ ቦታ። ቤተክርስትያን ከዓ ኣብ ሉብያ ቸርች ትበሃል ነይሩ። ድሓር በዚ ካባላጋላ መንገዲ ክትከይድ ከለኻ ሓደ ሓድሽ ቤተክርስትያን ተሃኒፁ፣ ሽዑ ግን ወፂኣ ንካብ ካምፓላ ማለት እዩ። ብዛዕባ እቲ ትኣምኑሉ እምነት ፅሩይን ንፁርን ኣፍልጦ ሃልዩኩም ምፁ። ኣብዛ ኣለኹ ዓለም ሃለዉ፣ ሕጂ እውን ማይ ኣይሓለፎን። ግን at some point ኣብ ሓደ ቦታ ደረጃ ምስ በፃሕካ፣ ብዕድሜኻ ክትርኢ ምጀመርካ፣ ኦኬ፣ ኣነ እንታይ ኮይኑ ደይ ሰለ ገበርኩ? ንስኻ ጥራይ ኢኻ ተሓታቲ ኸዓ። ኣነ ንነፍሰይ ጥራይ ብሌም ዝገብር። ኣነ ድየ የጽናዕክዎ። ምክንያቱ ናተይ ህይወት እዩ፣ ኣነ ባዕለይ ክገብሮ ዝግብኣኒ ነይሩ። ኣይመለኽክዎን። ናው ኣብዚ ዓይነት ኩነታት በጺሐ ማለት እዩ። ሕማቕ ኩነታት ኣይኮንኩን ዘለኹ። ብጣዕሚ ጽቡቕ ህይወት፣ እግዚኣብሔር ይመስገን። እንተኾነ ግን ከዕርዮ ዝኽእል ነገራት ነይሩ፣ ነይሩ። ክቕይሮ ዝኽእል ነገራት ነይሩ። ሓደ። ቁጽሪ 4፣ ናይ ምዝራብ ክእለት። ሕጂ ስራሕ ኣፕላይ ክትገብር ምስ መጻኻ ኢኻ ትፈልጦ ማዕረ ክንደይ ተዛሪብካ ትኽእልን ዘለካ ውሕልናን ነቲ ነብስኻስ ከመይ ኢልካ ተቕርባ። ኣዘራርባ ኣሎ፣ ክእለት ኣሎ፣ ሜላ ኣሎ። ኣብ ስራሕ ኬድካ ክትሓትት ከለኻስ ናይ ኣዘራርባ ክእለት ኣሎ። ዝበዝሕ ግዜ ዋላ ሓያል ክኢላ ከለኻ እንተ ደኣ ኣዘራርባኻ ክእለት ዘይብሉ ወይ ውጹእ ዘይኮነ ክሰምዑኻ እውን ኣይግደልን እዮም። ምክንያቱ እቲ ንስኻ መን ምዃንካ ትገልጽ ካብ ኣዘራርባኻ እዮም ዝሰምዑኻ። እታ ናይ 5 ደቂቕ ምስቲ ዝሓተካ ዘሎ ሰብ ትገብራ ኢንተርቪው ካብኡ ወሲኖም እዮም ንዓኻ ድመዝኑኻ። ሚዛን ንዓኻ ወስዱ። ሓርፋፍ ገምጋም እዮም ዝወስዱ። ውሑድ ደቂቕ ደለካ ንነብስኻስ መን ምዃንካ ክትገልጻ። እዚ እንታይ ክብል እየ? ገለገለኹም ብጣዕሚ ሓያላት ተዛረብቲ ትግርኛ ኢኹም። But when it comes to English, you cannot communicate at all. Horrible. Just now, what am I gonna do with English? ልክዕ ከምዚ ኣነ ካብ ትግርኛ ንእንግሊሽ ዝጋላበጥ ዘለኹ፣ ከምኡ ክትጋላበጡ ክትክእሉ ኣለኩም። እዚኣ ንመንእሰያት እያ፣ ንዓበይቲ ኣይኮነትን። ስለዚ እዞም መንእሰያት ክዛረብ እንከለኹ ጽን ኢልኩም ስምዑ። ምክንያቱ ኣነ ሓደ ካብ ዘጣዕሰኒ ነገር እንታይ ኣሎ? ፍረንች ክኢለ ዘይወጻኹ ካብ ኡጋንዳ። 10 ዓመት ተቐሚጠ ኣብ ኡጋንዳ፣ እሞ ኸዓ ኣብ ናይ ረፊጂ ከም ናይ ኢንተርፕረተር ኮይነ ክሰርሕ ከለኹ፣ ሓደ ካብቲ ምሳይ ዝሰርሑ ዝነበሩ ኩሎም ኮንጎሊዝ ፍረንች ይዛረቡ እዮም። ክንዲ ቁሩብ ቁሩብ ምስኦም ተዛሪበ፣ ካልኣይ እውን ትምህርቲ ኣሎ ኣብ ኡጋንዳ ናይ ፍረንች መዛረቢ። ዋላ ሓንቲ እንታይ ከይኮነኒ ገለ ኢልና ኣንኮራ ዘይጠቅም ቋንቋ ተማሂረ። እሱ ኸዓ እንታይ እዩ? ዳች፣ ጀርመን ቋንቋ። እቲ ትመሃርዎ ቋንቋ ንመጻኢ ክጠቕመኩም ዝኽእል ቋንቋ ክኾን ኣለዎ። ኣምሓርኛ መኺርካ ንመጻኢ ኣብዚ ዓዲ ወላ ሓንቲ ጥቕሚ የብሉን፣ ወላ ሓንቲ። ምክንያቱ መብዛሕትኦም ካብ ስታይ ትመጹ፣ ካብ ኣዲስ ኣበባ ኣምሓርኛ ፈትፊትኩሞ ትመጹ፣ ግን ኣብዚ ወላ ሓንቲ ትርጉም የብሉን፣ ወላ ሓንቲ። ኣንኮራ ክጠቅም ዝኽእል ቋንቋ ወስኹ። ማለት እቲ ርእስና እንዲ ኣቢና ሕጂ ገለ ትብሉ ኣለኹም። ርእስና ሕጂ ሒዞኒ ዶ ክላእ እንታይ እሞ ማሲ እቲ ግዜ ሓሊፉ ናይ ትምህርቲ ግዜ ሓሊፉ ተዝኾኑ ከመይ ኢልካ እቲ ኣምሓርኛ ክኢልክዮ? ግዜ ሓሊፉ ተዝኾን ከመይ ኢልኪ ብሱዳን ሓሊፍኪ ኣብ ውሽጢ ዓመት ደይመልእ ዓረብ ምልኽክዮ መጺኺ? ከመይ ኢልካ ደኣ ክኢልኩም መጺኹም? ግዜ ሓለፈን። ጃስት ተገዳስነት ጥራይ። ክትክእልዋ ደሊኹም ክኢልኩማ ተማሂርኩም። ፍረንች ደይምሃረይ ግን ብጣዕሚ ዘጣዕሰኒ ኣነ። ግድን ፍረንች ክኾን ኣለዎ ወይ ኢንግሊሽ ክኾን ኣለዎ ማለት ኣይኮነን። ግን እቲ ንዓኹም ከድልየኩም ዝኽእል ንሓንቲ ሃገር ትሓስቡ ተለኹም፣ እቲ ቋንቋ ናይቲ ዓዲ ከም ድላይኩም ክትዛረቡ መሊኽኩም ኣምጹ። ጽባሕ ንግሆ ከምዚ ከማይ ምስ መጻኹም፣ ዋይ፣ እዛ ፍረንች እዚኣስ ብኻ ተማሂረ። ኣንኮራ እንታይ ክኢለ መጺአ ኣነ ዝገርመኩም፣ ሉጋንዳ ክኢለ መጺአ። ግድን እዩ፣ እቲ ዓዲ እንድሕር ትቕመጥ ኮንካ፣ ናይቲ ዓዲ ቋንቋ ክኢልካ ክትመጽእ ግድነት እዩ። ግን ካብ ከምኡ ቋንቋ ፍረንች ክኢለ ተዝኾነ እዩ ዝብላ ንኩሉ ግዜ። ስለዚ እታ ንዓኹም ትምችኣኩም ቋንቋ ክኢልኩም ኣምጹ። ኣዘራርባኹም ከኣ ውርጹጽ ይኹን። ሕጂ ለባም ለባም ተጻወቱ ማለት ኣይኮነን፣ ግን ናይ ምንባብ ክእለትካ እንተ ደኣ ዓብዩ ኩሉ ግዜ ክትዛረብ ከለኻ ሓሳባትካ ንክትገልጽ ሽግር የብልካን። በጃኹም መብዛሕትኡ ግዜ ክትብልዎ ትደለኹምን እቲ ክትብልዎ ሓሲብኩም ዘለኹምን እቲ ንስኹም ትዛረቦ ቃላትን ሰማይን መሬትን ኣይዛመድን እዩ። ዘራኽብ ከማን የብሉን። ሕጂ እቲ ሰብ ካብ ኣፍካ ዝወጽእ ቃላት ሰሚዑ ክርድኦ ዘይክእል፣ ንስኻ ወላ ሓንቲ መተሓሓዚ ወይ መእሰሪ ዘይብሉ ቃላት ክትጥርንፍ ዘይትኽእል። ክላ እዚኦም ኣይርድኡን እዮም፣ እዚኦም ኣይሰምዑን እዮም ጥራይ ትብል። ዋእ። ሜቢ ኣዘራርባኻ ሕማቕ ክኸውን ይኽእል እዩ፣ ምናልባት። እዚ ናይ ኮሚኒኬሽን፣ ናይ ኣዘራርባ ክእለትኩም ካብ ሓደ ቋንቋ ናብ ሓደ ቋንቋ ከም ድላይኩም ስዊች ከም ትገብሩ። ናይ ቋንቋ ምስጢር ኣነ ክነግረኩም። ፈላጥ ኮይነ ኣይኮንኩን። ኣነ ዝጠቐመኒ ምስጢር ክነግረኩም ግን፣ ብፍላይ ካብ ትግርኛ ናብ ኢንግሊሽ ቀልጢፈ ስዊች ክገብር ድኽእል ኣነ። Without any problem, without any complications, I can switch from English to ትግርኛ። ካብ ትግርኛ ናብ ኢንግሊሽ ከም ድላይ ማለት። ፈላጥ ክብል ኣይኮንኩን። ግን ንክልቲኡ ቋንቋ ከም ድላይ ክመልኮ ከም ድኽእል ገይረ እየ ዝዛረብ። ኣብ ትግርኛ ዝዛረበሉ እዋን ትግርኛ ጥራይ ክዛረብ እየ ዝደሊ። ኣብ ኢንግሊሽ ዝዛረበሉ ከዓ ኢንግሊሽ ክዛረብ ጥራይ እየ ዝደሊ። በዚ ምኽንያት ከዓ እቲ ናተይ ኣዘራርባ ንትግርኛ ክዛረቦ ከለኹ ልክዕ ከምዚ ዝመልኮ ገይረ እየ ዝዛረብ። ክኢላ እየ ማለት ኣይኮነን። ክኢላ እየ ግድን ኣነ ፈላጢ ክብል ኣይኮንኩን። ግን እቲ ቋንቋ ሲ ጽቡቅ ጌርካ፣ ሓደ ጽቡቅ ጌርካ ምልክኮ። ሓደ ቤላ፣ ትግርኛ ቤላ ጌርካ ምልክኮ። ደን እንግሊሽ ከዓ ከምኡ ከዓ ቤላ ጌርካ ምልክኮ። ሽዑ ኣብ ኣዘራርባኻ ጽሩይ ክኸውን እዩ። ኦርጋናይዝ ዝኾነ ቃላት ትዛረብ ኢኻ። ሓሳባትካ ስሩሕ ኮይኑ ክወጽእ እዩ። ጽቡቅ። ካልኣይ፣ ቅድሚ ምምጻእኩም ኣብዚ ዓዲ፣ ኣነ ብዛዕባ ክረዲት ካርድ ዝበሃል፣ ደቢት ካርድ ዝበሃል ወላ ሓንቲ ይፈልጥ ነይረ። ኣጠቓቕማን ጥቕሙን፣ ክረዲት ካርድ ከመይ ኢልካ ቢልድ ትገብር ወይ ተዕብዮ፣ ወላ ሓንቲ ይፈልጥ ነይረ። ወላ ሓንቲ። እዚ ኸኣ እንታይ፣ ኣብዚ ምስ መጻኹ፣ ከም ማንም ሰብ መጽየ ባንክ ምስ ከድኩ፣ ክረዲት ካርድ፣ ደቢት ካርድ ምስ ኣውጻኹ፣ ከም ሓድሽ በቃ መጽየ ክረዲት ካርድ ሂቦምኒ፣ ደሓር እየ ምስ ሓዝኩ ክጥቀመላ ምስ ጀመርኩ፣ ምስ ግዜ እንታይ ምዃኑ ፈሊጠ። ኧረ በጃኹም፣ ኣብኡ ከለኹም፣ እዚ ዝብለኩም ዘለኹ፣ ኣብ ኮምፒተር እትው ኣቢልኩም ዩቲዩብ፣ ዋና መምህር ሕጂ ብሰዓት እዚ ዩቲዩብ፣ ዩቲዩብ እትው ኢልኩም፣ how to use credit card፣ how to use credit card፣ how to use debit card ጥራይ ከም ትብልዋ። ብኸመይ ትጥቀምሉ ከዓ ትነግረኩም እያ። ፈልጥዮ ተዝመጽእ ነይረ እዚ ኩሉ ኣነ ዳርጋ 5 ዓመት ወሲድለይ ኣሎ ኣብ ካናዳ። ሕጂ ነገራት ኣጃስት ገይረ፣ ኣመሓይሸ፣ ነገራት ከመዛዝን ከለኹ፣ ኣየናይ እዩ ደዋጽኣኒ፣ ገለ ኣስተውዒለ ክኸይድ ክጅምር ከለኹ፣ 5 ዓመት ወሲድለይ ግን እዚ ነገራት ክነግረኩም ዘለኹ ክፈልጦ። ሕስብ እሞ ነብሎ፣ ኣቐዲመ ፈልጠ ተዝኾን ነይረ፣ ወዲ 20 ዓመት ከለኹ ተዝፈልጦ እዚ ነገራት። ሕጂ ምንታይ ምተጻሕኩ? በጃኹም፣ ኣብ ዩጋንዳ ትመሃሩ ዘለኹም ሰባት፣ እዚኣ ንዩጋንዳ እያ ቀንዲ ክትከውን። ኣነ ካብ ዘጣዕሰኒ ነገራት ማለት እዩ። ዩጋንዳ ቤት ትምህርቲ ጽቡቕ እዩ። ጽቡቕ ትምህርቲ እዮም ዝምህሩኻ። ግን ብጣዕሚ እዩ ብዙሕ። እቲ ሳብጀክት፣ እቲ ዝምህሩኻ ሳብጀክት ብጣዕሚ እዩ ብዙሕ። ገለገለ ኣብ ህይወትኩም ዋላ ሓንቲ ዋጋ ዘይብሉ ትምህርቲ ኣሎ። በዓል ሂስትሪ፣ ማኦ ማኦ ሬቮሉሽን፣ why Arabs came to East Africa፣ ገለ መለ ስቕ ኢልካ ናንሰንስ ርእስና መሊኡ። ክሳብ ሕጂ ርስዑና ነዚ። ሓንሳብ ኣብ ርእሰይ ተወቅዕ። ስቕ ኢልካ ዘይጠቅም ነገራት። ካብ ንግሆ ክሳዕ ምሸት ንምሃር ነርና። ሰዓት 5፣ ሰዓት 7 ኣቲና፣ ሰዓት 5 ንፍደስ ነርና። ሙሉእ መዓልቲ እውን ንውዕል። ኣብኡ ኢኻ ትምሳሕ ኣብ ኡጋንዳ ማለት እዩ። እንታይ ተማሂርና? ወላ ሓንቲ ኣብ ህይወተይሲ ፋይናንስ ምሂሮም ተዝኾኑ ይብላና። ኣካውንቲንግ፣ how to make money፣ how to build፣ ከመይ ኢልካ ሴድያ ትሰርሕ፣ ከመይ ኢልካ መኪና ፈንጢሕካ ምስራሕ ተማሂረ ተዝኾኑ ኣብ ኡጋንዳ ባራ ደስ ምበለኒ። ብጣዕሚ ጥራይ ኣነ መኪና ክሰርሕ ኣብ ኡጋንዳ። ግን መኪና ፈንጢሕካ ምስራሕ ተዝምሃር ወይ ጀነሬተር ፈንጢሕካ ምስራሕ ተዝምሃር ወይ ዓቢ ማሽነሪ ፈንጢሕካ ምስራሕ፣ ዝኾነ ነገር ተፈንጢሑ ክስራሕ ዝከኣል ብናይ ስኪል መደብ ወይ ብናይ ጥበብ መደብ ተማሂረ ተዝኾን ነይረ ኣብ ህይወተይ ዓቢ ብልጽግና መጥረኹ። መንእሰያት ብፍላይ ኣብ ኡጋንዳ ዘለኹም ኬፋት ኡጋንዳ ፈልጦ እያ ነው ነይረ እየ። ብእውነት ደጣዕሰኩም። መዓስ ደጣዕሰኩም ናይ ግዜ ሕቶ ጥራይ። ኬፋት ኡጋንዳ ክሓልፍ እዩ። So፣ ብዛዕባ ታክስ። ናብ ዝኾነ ዓዲ መደብ ተለኩም ብዛዕባ ታክስስ፣ ታክስስ ከመይ ይሰርሕ ኢልኩም ዝኾነ ሪሰርች ግበሩ። ኣነ ናይ ታክስ ወላ ሓንቲ ይፈልጥ ነይረ። ወላ ሓንቲ፣ ወላ ሓንቲ። ኣብዚ ምስ መጻእኹ ናይ ታክስ ነገር ግዜ ወሲድለይ ክርድኣኒ። ብዛዕባ ታክስ ዝፍለጡ። ኣብ ዝኾነ ዓለም፣ ምዕራባውያን ሃገራት ተኾይኑ ምኽንያቱ ኣብ ዝሰራሕካዮ ገንዘብ ናይ ታክስ ዘኽፍሉኻ እዮም። ግድን እዮም ታክስ ተኽፍሉኻ። ክንደይ ፐርሰንቴጅ የኽፍሉኻ፣ ታክስ ብኸመይ ይቖርጹልካ፣ ከለኹም ይረዳእኩም። ኣጽኒዕኩሞ ምጹ። ኣብ ኣፍሪቃ ኣይተማሃርናዮን ብዛዕባ ታክስስ። ንሽሙ፣ ኦይ፣ ታክስ ወሲኾምሉ ናይ MTN ክንገዝእ ከለና፣ ወይ ኤርተል፣ ኤርተል ዝበሃል ነይሩ፣ ኤርተል ክንገዝእ ከለና ገለ። ንሽሙ ጥራይ፣ ወላ ሓንቲ ንፈልጦ፣ ብኸመይ ይሰርሕ ንፈልጦ፣ እንታይ VAT፣ እንታይ ድዩ ገለ፣ ሓንቲ ንፈልጥን። ኣብዚ መጻኻ ሽዑ፣ ኩሉ ይትሕድሰካ። እንታይ እያ? ትምህርቲ የርክበሉ እንደ። ሃይ ስኩል ምስ ወዳእኩ ትምህርቲ፣ 2015 ከባቢ ማለት እዩ። ኣብ ጎረቤትና ጋራጅ ነይሩ። ኣብ ጎረቤትና ጋራጅ ክሰርሕ ጀሚረ። ዕድል ገይረ እየ ንሕጂ እቲ ንዓይ ስራሕ ደእተወኒ ማለት እዩ። ምኽንያቱ ዳርጋ ደእትወካ ድምህረካ ሰብ የለን ኣብ ኡጋንዳ። ብዙሕ ኣይኮነን። ዕድል ክትገብር ኣለካ። ናይ ሞያ ተረኺቡ ኣእትዮም ክምህሩኻ፣ እሞ ኸዓ ጥዑይ ድምህሩኻ። ኣነ ብጣዕሚ ዕድለኛ፣ ብጣዕሚ ጽቡቕ ተማሂረ። ብጣዕሚ ጽቡቕ ይምሂሩኒ ንዓይ። ናይ ብሓቂ። That's why ኣብዚ ዓዲ መፂአ ክሽገር ዘይከኣልኩ፣ ምክንያቱ ፅቡቅ መምህር ስለ ዝረኸብኩ። ናው ናይ መምህር ምርካብን ዘይምርካብ ናይ ዕድል ነገር እዩ። ምድላይ ግን ከድልየኩም እዩ። እዚ ንዓኹም ባህ ዝብለኩም ሞያ ንዓኹም ክትሰርሕሉ ትኽእሉ፣ ግን ናይ ብሓቂ ክእለት ክኾን ኣለዎ። ኩሉ ሰብ ዝገብሮ እንተኮይኑ ክእለት ኣይኮነን። ኩሉ ሰብ እንድሕር ዝሰርሖ ኮይኑ ከምዚ ጥበብ ገለ ኣይኮነን። ምክንያቱ ኩሉ ሰብ ይኽእሎ እዩ። ንኣብነት ኮምፒውተር ገለ ኮምፒውተር ሳምቲንግ ዝኾነ ኮነ ኮምፒውተር ሳይንስ ዶ ኮምፒውተር ገለ ኩሉ ሰብ እንድሕር ከምኡ ተማሂሩ ክእለት ኣይኮነን ማለት ኣይኮነን። እዞም ናይ ኮምፒውተር ኣብዚ ከይትሓኽሩ ነቲ ኮመንት። ኩሉ ሰብ ኮምፒውተር ተተማሂሩ ግን ከመይ ኢልካ ስራሕ ክትረኽቦ? እቲ ናይ ብሓቂ ክትብኮበ እዩ ንዓኻ ክትክኡ ኢሎም ንዓኻ ዘምፁኻ ዘለዉ ናብዚ ዓድስ እንታይ እዩ? Anyway ኣብዚኣ ፀቒጥኩም ስርሑ። ካልኣይ ኣብ ኡጋንዳ ከለኹ ኣነ እውን ሓንቲ ብብዝሒ ደይፀቐጥኩላ ማለት እዩ። ዳርጋ ክሳብ 2015፣ 2010 ናይ መፀ፣ so ዳርጋ ክሳብ 2015 ብዙሕ ኣብቲ ኮሚኒቲ ኢንተግሬት ኣይገበርኩን። እዚ ክብለኩም ከለኹ ኣብ ኡጋንዳ ብዙሕ ናይ ስፖርት ድዩ ናይ ገለ ውድድራት ኣሎ። ሕጂ ኣነ ቸዝ ይፈቱ እየ። ቸዝ ዝበሃል ፀወታ ኣሎ። ቸዝ ዝፃወት ነይረ እየ። ክሳብ 2014 መጨረሻስ ብዙሕ ኣይሳተፍን ነይረ። ኣብ ቤት ትምህርትና ከዓስ ናይ ቸዝ ፀወታ ነይሩ፣ ይሳተፉ ነይሮም። So ሳሕቲ ሳሕቲ ይኸይድ፣ ሳሕቲ ሳሕቲ ይሳተፍ፣ ግን ሙሉእ ብሙሉእ ኣይሳተፍን ነይረ። 2015 ግን ወሲነ ክሳተፍ እየ ኢለ። ክሳተፍ ኢለ ምስ ወሰንኩ ከዓ ክሳብ ናይ ቸስ ቶርናመንት፣ ኦፐን ቸስ ቶርናመንት እዮም ዘለዉ ተሳቲፈስ ኢንተርናሽናል ሬቲንግ ረኺበ፣ ክሳብ ኣብ NBC ድያ NBS ትበሃል ቴሌቪዥን ኣውፂኦምኒ። ተሳቲፈን ቅድሚኡ ይፈልጥኒ ነይረ። ከምዚ ንዓይ ዘይግባኣኒ እዩ ዝረኣየኒ ነይሩ። ወላ ሓንቲ እንታይ ክገብር ቧእ ገለ ድብል ነይረ። ዕረፍቲ ናይቲ ዓዲ ስፖርት ተሳተፉ። ኩዕሾ ቆልዑ ማለት ኣይኮነን። ግድን ኩዕሾ ጥራይ ኣይኮነን። ብዙሕ ኣሎ ናይ ሓንጎል ፀወታታት። ብዙሕ ኣሎ ኣርት ድዩ? ብዙሕ ኣሎ ክሳተፍሉ ትኽእሉ። ዩጋንዳ ታለንት ብዙሕ እዩ። ብዙሕ ዓይነት ታለንት እዩ ዘሎ። ካብ ሃለኹም ግን ኣብቲ ዓዲ ኢንተግሬት ካብ ገበርኩም ካብ ኣተኹም ግን ተሳተፉ ፊልድ። ብዙሕ ደይምስታፍ ኣነ ብዙሕ የጣዕሰኒ። ኣብ ምንታይ ደረጃ ምበፃሕኩም? እቶም ምሳይ ድሓር ኣባላት ናይ ጋንታና፣ ጋንታ ፈጢርና ንፃወት ነርና ቸስ ኣብ ኣፍሪካን ሆቴል ትበሃል ነይሩ ኡጋንዳ፣ ካምፓላ ማለት እዩ። ኣብኡ ኮይንና ቸስ ንፃወት ነርና። ሕጂ ንዓይ ኣብዛ ሰዓት እዚኣ ስቕ ኢለ ኣይኮንኩን ዝዛረብ ዘለኹ። ቤንሁር መሓሪ ቸስ ተልኩም ኣብ ጉግል ክመፅእ እዩ ናተይ። ተፃወትኩ ፀወታታት ኣብ ጋዜጣ ዝወፃእኩሉ። ሓደ መዓልቲ ከማን ደይርስዓንስ ኣብ ጋዜጣ ኣውፂኦምኒ ምስቲ ፕራይም ሚኒስተር ናይ ዩጋንዳ ሩሃካና ሩጉንዳ፣ ሩሃካና ሩጉንዳ ዝበሃል ኣሎ ፕራይም ሚኒስተር ዩጋንዳ። ክሳብ ሕጂ እውን ንሱ ዘሎ ፕራይም ሚኒስተር። ንሱ እውን ምስኡ ቸዝ እናተፃወትኩ ኣብ ጋዜጣ ኣውፂኦምኒ ነይሮም። ኣብዚ ሊስት ክገብረልኩም እየ ድሓር ክትሪእዎ መታን። ብጣዕሚ ዓቢ ዓይነት ኦፖርቹኒቲ ወይ ዕድል እዩ ዘሎ ኣብ ኡጋንዳ ተሳቲፍካ ዕዉት ክትከውን ወይ ተፈላጥነት ክትረክብ። ምክንያቱ ብጣዕሚ ኦፐን ዝኾነ ዓዲ እዩ፣ ነፃ ዓዲ እዩ። ኣብ ኡጋንዳ ከለኹ ብጀካ ካምፓላ፣ ምባራራ፣ ጂንጃ ካልእ ኩሉ ዓዲ ኣይዘርክዎን። ምናልባት ኑብለ ገለ ከይደ ኣለኹ፣ ኬንያ ከይደ ኣለኹ። እታ ዓዲ ግን ሙሉእ ኣይዘርክዋን። ክረአ ድኽእሎስ ክሪኦ ድኽእልስ ብዙሕ ነይሩ። ለምለም እዩ እቲ ዓዲ። ፅባሕ ንግሆ ኣብዚ ምስ መፃኹም እንታይ ክትብሉ ኢኹም? እዋይ ብኻ ተዛዊርና ካምፓላስ፣ ኣፍሪቃስ በቃ ሰሪሐ ሰሪሐ ተመሊሰ ንኣፍሪቃ ክዛወር እየ፣ ክዘናጋዕ እየ፣ ቬኬሽን። ቬኬሽን ጽበየካ ኣሎ። ከለኹም ኣብታ ምኞኞ ጥራይ ትዝሩ። ምኞኞ፣ ካባላጋላ እታ ስትሪት ኣብኣ ጥራይ ኮለል ኣይትበሉ። ረኣይዎ እቲ ካልእ ዓዲ፣ በዓል እምባራራ፣ ካልእን ካልእን። ኤንተበ፣ ኣብዚኣ ከይመጻኹም ረኣይዎ። ብዝኾነ፣ ክቡራት ተኸታተልቲ፣ ገለ ገለ ካብ ንዓይ ዘጣዕሳኒ ነገራት ክገብረን ዝግብኣኒ ወይ ዘይገበርክወን ወይ ካብ ዘጣዕሳኒ ነገራት ለንዲ እዚኣ ገሊጸልኩም። እዚኣ ፓርት 1 እያ። ፓርት 2 እውን ካልእ ሰሪሐ ክሳዕ ዝመጽእ፣ ምሳይ ዝጸናሕኩም ጽን ኢልኩም ዝሰማዕኩም ክመስለኩም ይፈቱ። ዝኾነ ርእይቶ እንተለኩም ኣብ ኮመንት ክትጽሕፉለይ ትኽእሉ ኢኹም። ኣብ ቀጻሊ ብኸምዚ ዓይነት መደብ ክሳብ ንራኸብ፣ ሰሰናዩ።